ኣስመራ ካብ ዝመደበሩ ስቱድዮ ኤሪ ቲቪ ምቑእ ሰላምታና ተቐበሉ። ዝኸበርኩም ተኸታተልቲ ፈነወና፣ ሎሚ ረቡዕ 25 ሚያዝያ ምሸት ዝተዳለወ ዕለታዊ ዜና መሰናድኦ ሒዘልኩም ቀሪበ ዘለኹ ኣዲብ ዓብዲ። ፈለማ ኣርእስታት ዜና። ማእከል ትካላዊ ብቕዓት ኤርትራ ስትራተጂያዊ ውጥን ስራሕ ኣብ ምምዕባል ክነጥፍ ምጽንሑ ሓቢሩ። ኣብ ንኡስ ዞባ ጎኘ ኣገልግሎት ምክትታል ቅድሚ ሕርሲ ዝምስገን ዕቤት ኣመዝጊቡ። ሽግር ስተ ማይ ከባቢ ረሃይ ንምፍታሕ ጻዕርታት ይካየድ ኣሎ። ሩስያ ዝተራቐቐ ቴክኖሎጂ ጸረ ሚሳይል ኣብ ሶርያ ክትትከል ምዃኑ ኣፍሊጣ። ኣብ ኢንዶኔዥያ ኣብ ዝርከብ መዐደኒ ነዳዲ ብዘጋጠመ ሓደጋ ባርዕ 15 ሰባት ከም ዝሞቱ ተሓቢሩ። ቻይና ንጉዳይ ደሴት ታይዋን ንምፍታሕ ወታደራዊ ስጉምቲ ክትወስድ ከም እትኽእል ኣጠንቂቓ። ዝርዝራት ዜና። ካብ ዝምስረት 12 ዓመታት ኣቑጺሩ ዘሎ ማእከል ትካላዊ ብቕዓት ኤርትራ ስትራተጂያዊ ውጥን ስራሕ ህዝባውን መንግስታውያን ትካላት ኣብ ምዕባል ክነጥፍ ጸኒሑ ኣሎ። ብዛዕባ እዚ ትካልን ዛጊት ዘሰላሰሎ ስራሓትን ዝተዳለወ ጸብጻብ ኣርሴማ ኣስመሮም ከተቕርቦ እያ። እምባትካላ ዝመደበሩ ኣብ ምምሕያሽ ምሕደራ ትካላት ዝነጥፍ ማእከል ትካላዊ ብቕዓት ኤርትራ ኣብ ዝሓለፈ 10 ዓመታት ን45 ህዝባውን መንግስታውን ትካላት ስትራተጂያዊ ውጥን ስራሕ ኣብ ምምዕባል ዝሕግዝ ስልጠና ከምኡውን ንብሉጽ ምሕደራ ዘድሊ ናይ ምኽርን መጽናዕትን ኣገልግሎታት ከም ዝሃበ ሓቢሩ። ግዝያዊ ዳይሬክተር ናይቲ ማእከል ዶክተር ኣቤል ሃብተማርያም ንማዕከናት ዜና ኣብ ዝሃቦ ሓበሬታ፣ ከም ኣካል ዳግመ ስርርዕ ላዕለዎት ትካላት ትምህርቲ ኣብ 2006 ዝተመስረተ ማእከል ትካላዊ ብቕዓት ኤርትራ ውዳበን ስርዓተ ስራሕን ትካላት ንምምሕያሽ ብዝሓዞ መደብ ዛጊት ኣብ 10 ሚኒስትሪታት፣ ሽዱሽተ ምምሕዳራት ዞባ፣ 14 ናይ ህንጻ ኩባንያታት፣ ሓሙሽተ ኮሌጃትን 10 ካልኦት ህዝባውን መንግስታውን ትካላትን ልዕሊ 1620 ኣባላት ዝተሳተፍዎ ግብራዊ ስልጠና ዝጸንሐ ስርዓተ ምሕደራ ብምኽላስ ስትራተጂያዊ ውጥን ናይተን ትካላት ኣብ ምምዕባል ከም እተደጋገፈ ኣብሪሆም። ራእይ ማእከል ትካላዊ ብቕዓት ኤርትራ ኣብ ኮተና ብቕዓት ዝምርሻ ትካላት ምርኣይ ኮይኑ፣ ተልእኾና ድማ ናብ ብቕዓት፣ ናይ ብቕዓት ኣተሓሳስባን መንፈስን ኣብ ትካላትን ኣባላተንን ምስራጽ እዩ። ማእከል ትካላዊ ብቕዓት ኤርትራ ተልእኾኡ ንምፍጻም ኣብ ኣርባዕተ መሰረታውያን ስራሓት እዩ ዝነጥፍ። ሓደ ስልጠና ይህብ ማለት እዩ። ስልጠና ኣብ ምሃብ፣ ካልኣይ ምስ ትካላት፣ ኣብ ትካላት ዝረአ ጸገማት ዝተኣሳሰረ መጽናዕቲ ምክያድ ኣሎ። ሳልሳይ ድማ ምኽራዊ ኣገልግሎት ይህብ። ራብዓይ ድማ እዚ ናይ ማኔጅመንት ኦዲት ዝበሃል፣ እዚ እውን ኣብቲ ከም ቀንዲ ዕማሙ ሰፊሩ ዘሎ ኮይኑ፣ ብሕጂ ዝያዳ ንሰርሓሉ ስራሕ እዩ ማለት እዩ። ኣብ ኮሌጃት ብዓውዲ ምሕደራ ትምህርቲ ዝወሃብ እንተኾይኑ፣ ኣገዳስነት ምቋም ናይዚ ማእከል እዚ እንታይ እዩ ዝብል ሕቶ ዝቐረበሉ ዶክተር ኣቤል፣ እቲ ማእከል ናብ ውልቀ ሰባት ዘይኮነ ናብ ትካላት ዒላማ ዝገበረ ምዃኑ፣ ተልእኾኡ ድማ ኣብ መንግስታዊ፣ ህዝባውን ብሕታውን ትካላት ዘሎ ምሕደራን ዝወሃብ ኣገልግሎታትን ብዓይነት እናተመሓየሸ ብምኻድ ኣብ ዝበለጸን ዘዕግብን ደረጃ ንኽበጽሕ ምድራኽ ከም ዝኾነ ኣረዲኦም። ምሕደራ ቀጻሊ ምምሕያሽ ዝጠልብ መስርሕ እዩ ዝበለ ዶክተር ኣቤል፣ እቲ ማእከል ዝኽተሎ ኣገባብ ስልጠና ነቲ ስራሕ ዘካይዱ ኣባላት ብምኽሪ ኣሰልጠንቲ፣ ብስነ ፍልጠታዊ መንገዲ ዝጸንሐ ኣሰራርሕኦም ብልጫታቱን ሕጽረታቱን ባዕሎም ከም ዝግምግሙ ብምግባር ክቕየርን ክመሓየሽን ዝግብኦ መዳያት ምንጻርን ምውሳንን ከም ዝኾነ ኣነጺሩ። ስራሓትና ኩሉ ኣብ ኣዕኑድ ትካላዊ ብቕዓት ዝተሰረተ እዩ ማለት እዩ። እዚኣተን ድማ ሓደ መሪሕነት ኣብ ትካላት ዘሎ ንኽሕይል የተኩር። ካልእ ብስትራቴጂያዊ ውጥን ተመሪሕካ ናይ ምኻድ። እቲ ሳልሳይ ዓንዲ ናይ ትካላዊ ብቕዓት ድማ ኣተኩሮ ኣብ ዓቕሚ ሰብ። ዓቕሚ ሰበን ኣብ ምምዕባል ክሳብ ክንደይ ይሰርሓ፣ ጥጡሕ ባይታ ንዓቕሚ ሰበን ኣብ ምፍጣር ክሳብ ክንደይ ይሰርሓ፣ ኣብዚ ዝያዳ ጸቒጠን ንኽሰርሓ ድማ ፕሮግራማት ንመደባት ንሰርዕ ማለት እዩ። ካልእ ራብዓይ ዓንዲ እቲ ኣተኩሮ ናይ ትካላት ኣብ ዓማዊል ንኽገብራ ኸኣ ንሰርሕ ማለት እዩ። ዝተፈላለየ መጽናዕትታት ይካየድ፣ ስልጠናታት ይስራዕ፣ እቲ ኣተኩሮ ናይ ትካላት ኣብ ዓሚል ዘለወን ንኽሕይል ማለት እዩ። እቲ ሓሙሻይ ዓንዲ ናይ ትካላዊ ብቕዓት ድማ እዚ ምሕደራ መስርሕ ንብሎ እዩ። ኩሉ ግዜ ስራሓትና ሲ ብመልክዕ መስርሕ ክንጥምቶ ንኽእል ኢና። ነዚ ድማ ኩሉ ግዜ እንዳፈተሽናዮ እንድሕር ከድና እንዳማዕበልናዮ ከዓ ክንከይድ ንኽእል ኢና ማለት እዩ። ኣብ ትካላት ፍልጠት ይበቁል እዩ። ካብ ብተመክሮ ዝመፀ ፍልጠት ክህሉ ይኽእል እዩ። እዚ ፍልጠት ግን ከነመሓድሮ ክንክእል ኣሎና፣ ትካላት ከመሓድሮ ክኽእል ኣለወን ማለት እዩ። ስለዚ ኣብቲ ምሕደራ ፍልጠትን ምልካዕ ውፅኢት ስራሕን ዝብል ድማ ኣተኩሮ ጌርና ከዓ ንሰርሕ። እቲ ማእከል ብዘይካ ኣብ ስልጠና ብጠለብ ዓማዊል ኣብ ኣገልግሎት መጽናዕትን ምኽርን እውን ከም ዝነጥፍ ጠቒሱ ድማ ማዕረትን ካልኦት ትካላት ዝህቦ ኣገልግሎት ዘለዎ ሕፅረታትን ብድሆታትን ብምፍታሕ ዓቕሚ ሰብን መሳለጥያታቱን ንምምዕባል ብቐጻሊ ዝሰርሓሉ ጉዳይ ምዃኑ ብምሕባር ተራ ህዝባዊ ርክባት ናይቲ ማእከል ምሕያልን ፋይናንስያዊ ስርዓትን ናይ ስነዳ ኣገባባትን ብምዕባልን ናይ ቀረባ መጻኢ መደባት ምዃኑ ኣፍሊጡ። ሓደ ኣብ ምምዕባል ዓቕሚ ሰብና ማለት እዩ። ናይ ውሽጣዊ ስልጠና ንብሎ ኣሎ። እዚኣ ንፀቕጠላ ኢና። እንታይ እዩ? እቶም ገዳይም ኣባላት ነቶም ሓደስቲ ከም ዓለምቲ ናታቶም ኮይኖም እዮም ዝሰርሑ ማለት እዮም። ይኽስክስዎም ብስርዓት። እቲ ካልኣይ ኣገባብ ንጥቀመሉ እዚ ናይ ነዊሕ ስልጠና እዩ ማለት እዩ። ካብ ሓደ ደረጃ ቀዳማይ ዲግሪ ዝፀንሖ ናብ ካልኣይ ዲግሪ፣ ካልኣይ ዲግሪ ዝፀንሖ ከዓ ናብ ሳልሳይ ዲግሪ፣ ኣብ ምሕያል ዓቕሚ ናይቶም ኣባላት፣ ኣብዚ እውን ይስራሕ ኣሎ። እቲ ሳልሳይ እዚ ናይ ሓፂር ስልጠና ንብሎ እዩ። እዚ ናይ ሓፂር ስልጠና ሕጂ ኣብ ውሽጢ ዓዲ ዝግበር ክኸውን ይኽእል እዩ፣ ወይ እውን ኣብ ወፃኢ ኣባላት እንዳሰደድካ፣ ስልጠና ይወስዱ እሞ ድሓር ተመሊሶም ኣብዚ ምስቶም ካልኦት ኣባላት፣ ንዓኣቶም የካፍልዎም። እታ ራብዓይቲ ከዓ እዛ ናይ መጽናዕታዊ ዕዶት ንብላ እያ። ትካላዊ ኣሰራርሓ ናይቲ ትካል እውን ቀጻሊ ኢና ንፍትሾ። በዚ መሰረት ሕጂ ናይ 2017 2022 ስትራቴጂያዊ ውጥንና ኣዳሊና ኣለና። ካብኡ ድማ እቲ ኦፕሬሽናዊ ውጥን ናይ 2018 ኣውፂእና፣ ንሰርሓሉ ኣለና ማለት እዩ። ዶክተር ኣቤል ሃብተ ማርያም ኣብ መወዳእታ ብዛዕባ ጽልዋ ናይቲ ክወሃብ ዝጸንሐ ስልጠናታትን ናይ ምኽርን መጽናዕትን ኣገልግሎታትን ኣብ ዝሃቦ መብርሂ ነዚ ንምግምጋም መጽናዕቲ ተኻይዱ ምንባሩ ብምግላጽ ምምሕያሽ ስርዓተ ምሕደራ ዘየቋርጽ መስርሕ ምዃኑ ኣፍልጦን ንቕሓትን ኣብ ምዕባይ ዓቢ ኣበርክቶ ከም ዝገበረ ነቲ ዝተዋህበ ስልጠናታት ተኸቲለን ስትራቴጂያዊ ውጥን ዘዳለዋ ትካላት ምርኣይ ድማ ንጽልውኡ ዘመልክት ምዃኑ ኣረዲኡ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ጎኘ ህዝቢ ዝተማልአ ኣገልግሎት ጥዕና ንኽረክብ ክካየድ ብዝጸንሐ ኣድማዒ ንጥፈታት ኣብ ኣገልግሎት ምክትታል ቅድሚ ሕርሲ ዝምስገን ዕቤት ከም ተመዝገበ ተሓቢሩ። ሓላፊ ማእከል ጥዕና እቲ ንኡስ ዞባ ነርስ በሃበሎም ጥዑምዝግን ኤሪና ኣብ ዝሃቦ ሓበሬታ፣ ኣብ ጎኘን ተካውዳን ኣብ ዝተደኮና ክልተ ትካላት ጥዕና ብዝወሃብ ኣገልግሎትን ብዝካየድ ጎስጓሳትን ከም ዓሶ ዝኣመሰሉ ዝበዝሑ ተመሓላለፍቲ ሕማማት ኣብ ትሕቲ ቁጽር ክኣትዉ ከም ዝኸኣሉ ኣረዲኡ። ኣብ ምክትታል ጥዕና ኣደን ህጻንን ከምኡውን ሸፈነ ክታበት እውን ዓቢ ገስጋስ ከም ተመዝገበ ምስ ናይ ዝሓለፉ ዓመታት ብምንጽጻር ድማ ብፍላይ ምክትታል ቅድሚ ሕርሲ ናብ 98% ከም ዝዓበየ ነጺሮም። ኣብቲ ንኡስ ዞባ ብጉድለት ጽሬት ዝመሓላለፉ ሕማማት ናብ ዝተሓተ ደረጃ ንኽወርዱ ውህዶ ወፈራታት ክካየድ ከም ዝጸንሐ ዝሓበረ ነርስ በሃበሎም፣ ከም ውጽኢቱ 14 ዓድታት ድማ ምሉእ ተጠቃምነት ዓይኒ ምድሪ ኣረጋጊጸን ክእውጃ እንከሎ 18 ዓድታት ድማ ኣብ መስርሕ ከም ዘለዋ ኣነጺሮም። ሽግር ስተ ጽሩይ ማይ ከባቢ ረሃይ ንኡስ ዞባ ሓልሓል ንምፍታሕ ምስ መሻርክቲ ብምውሃድ ኣድማዒ ህዝባዊ ንጥፈታት ይሰላሰል ኣሎ። እዚ 10% ካብ ውፅኢታቱ ብኮማዊ ተሳትፎ ዝሽፈን ዘሎ ስራሕ ብድበስም ዝተመልአት ዒላ ምፅራግ፣ ናይ 125 ፊስቶ ባስካ ምስራሕ፣ ክልተ መዐደሊ ነቑጣታት ምህናፅ፣ 1.6 ኪሎዋት ፀሓያዊ ጸዓት ምትካል፣ ከምኡ እውን 1.5 ኪሎ ሜትር ዝንውሓቱ ሻምብቆታት ማይ ምዝርጋሕ ከም ዘጠቓልል ኣመሓዳሪ ናይቲ ምምሕዳር ከባቢ ኣቶ ማሕሙድ ሓምድ ገሊጾም። ነቲ ፕሮጀክት ዘድሊ ናውቲ ተቐሪቡ ከም ዘሎ ዝሓበረ ኣቶ ማሕሙድ፣ እቲ ስራሕ ኣብ ዝሓፀረ እዋን ንኽዛዘም ጻዕርታት ይካየድ ከም ዘሎ ኣብሪሆም። ኣስታት 80% ካብ ነበርቲ ንኡስ ዞባ ሓልሓል ጽሩይ ማይ ከም ዝሰትዩ ሰነዳት ምምሕዳር እቲ ንኡስ ዞባ የመልክት። ምምሕዳር ከባቢ ረሃይ ካብ ሓውሲ ከተማ ሓልሓል ንሸነኽ ሰሜን 23 ኪሎ ሜትር ርሒቓ ትርከብ ኮይና ኣስታት 3,000 ነበርቲ ኣለውዋ። እዚ ከምዚ ኢሉ እንከሎ፣ ነበርቲ ምምሕዳር ከባቢ ኣሰንዳ ንኡስ ዞባ ኣስማጥ ንዝስተን ንሕርሻን ክጥቀሙለን ዝጸንሑ ሰለስተ ዒላታት ኣብ ወርሒ ጉንበት 2017 ምስ ሞተረታተን ብውሕጅ ስለ ዝተደፍና ቅልጡፍ ፍታሕ ክናደየሎም ጸዊዖም። ድሕሪ ምድፋን እተን ዒላታት ነበርቲ ብሓፈሻ ተምሃሮ ድማ ብፍላይ ከቢድ ጸገም ኣጋጢሞም ከም ዘሎ እቶም ወሃብቲ ርእይቶ ተወሳኺ ሓቢሮም። ኣብ ንኡስ ዞባ ጸሮና ተመሓላለፍቲ ሕማማት ብሓፈሻ ዓሶ ድማ ብፍላይ ንምክልኻልን ምግታእን ዝተሰላሰለ ንጥፈታት ኣድማዒ ውፅኢት ከም ተረኽቦ ተሓቢሩ። ነቲ መደብ ንምግምጋም ብ18 ሚያዝያ ኣብ ዝተኻየደ ርክብ ኣብ 2017 ምስ ናይ ቅድሚኡ ዓመታት ብምንጽጻር ተርእዮ ሕማም ዓሶ ብ76 ሚእታዊት ከም ዝጎደለ ሓላፊ ህዝባዊ ጥዕና ኣብቲ ንኡስ ዞባ መንእሰይ ዮሃንስ ሽመንዲ ገሊጹ። እዚ ውፅኢት እዚ ክምዝገብ ዝኸኣለ ድማ ሳላት ሞያውያን ጥዕና ዝተመርሐ ኣብ ሰሙን ክልተ መዓልቲ ዝካየድ ዘሎ ወፈራታት ጽሬት፣ ምዕዳል ላምስያን ምንጻግ መድሃኒት ኣብ ኣባይትን ከም ዝኾነ በሪሁ። ኣብ መወዳእታ ተመዝጊቡ ዘሎ ብልጫታት ተዓቂቡ ንዝበረኸ ውፅኢት ብውህደት ክስራሕ መዘኻኸሪ ቀሪቡ። ኣብ ምሕዳር ከባቢ ሻካ ወገሬት ንኡስ ዞባ ኣስማጥ ብዛዕባ ክትግበሩ ተወጢኖም ዘለዉ ልምዓታዊ መደባትን ተራኮምን ዝትርክብ ብ16 ሚያዝያ ተኻይዱ። ኣመሓዳሪ እቲ ንኡስ ዞባ ኣቶ ዑስማን ኣድም ክሰላሰል ተወጢኑ ዘሎ መደባት ብቐንዱ ኣብ ምድንፋዕ እቶትን እቶታውነትን ምዃኑ ብምጥቃስ፣ ነፍሲ ወከፍ ሓረስታይ መሬቱ ብግቡእ ክከናኸንን ክዛልን ቅድሚ ክራማት ድማ ምድላዋቱን ማሕረስ ከጻፍፍ ኣዘኻኺሩ። ነበርቲ ብወገኖም ኣብ ዝትግበር ዘሎ መደባት ምዕቃብ ሓመድን ማይን ብሓፈሻ ኣብ ምዝላይ ግራውቲ ድማ ብፍላይ ኣበርቲዖም ከም ዝሰርሑ ብምርግጋጽ፣ ጸገም ስተ ማይን ኣገልግሎት መጓዓዝያን ዝፍታሓሉ ኩነታት ክናደ፣ ከምኡውን ብኮም ዝካየድ ዘሎ ምትዕርራይ መስመር ብማሽነሪ ክስነ ተላብዮም። ብኻልእ ወገን 120 ወለዲ ተምሃሮ ኣሕዳሪት ቤት ትምህርቲ ኣስማጥ ኣብ ዝተሳተፈ ርክብ ኣብ ገስጋስ ትምህርትን ዘለዉ ብድሆታትን ከም እተዘተየ ወኪል ኤሪና ገሊጹ። ኣመሓዳሪ ንኡስ ዞባ ኣስማጥ ኣቶ ዑስማን ኣድም ኣብ ዘስምዖ ቃል፣ ምቁራጽ ደቂ ኣንስትዮ ካብ ትምህርቲ ብፍላይ ድማ ኣብ ካልኣይ ደረጃ ንምግታእ ምምሕዳር ንኡስ ዞባ ምስ ጨንፈር ሚኒስትሪ ትምህርቲ ዞባ ዓንሰባን ኮሚቴ ወለድን ብምትሕብባር ኣብ ምእራሙ ክነጥፉ ምዃኖም ኣብሪሁ። ቀጺሉ ዝቐርብ ሃገራዊ ዜናታት እዩ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊመ ብኽብሪ ይዕድም። ዜና ወጻኢ። ብ24 ሚያዝያ ኣብ ናይጄርያ ኣብ ዝተኻየደን ቀቢላዊ መልክዕ ከም ዘለዎ ዝተገልጸ መጥቃዕቲ ብውሕዱ 19 ሰላማውያን ሰባት ከም ተቐትሉ ማዕከናት ዜናን መግለጺ ሰብ መዚ ሃገር ብምጥቃስ ኣቃሊሐን። በቲ ኣብ ማእከላይ ሸነኽ ሃገር ኣብ ዝርከብ ቤተ ክርስቲያን ዝተኻየደ መጥቃዕቲ ዓሰርተታት ከም ዝቖሰሉን ብውሕዱ 50 ኣባይቲ ከም ተቓጸለን እቲ ሓበሬታ ብተወሳኺ ኣረዲኡ። ነቲ መጥቃዕቲ ዝኾነነ ፕሬዚደንት መሓመዱ ቡሃሪ ኣብ ልዕሊ ፈጸምቱ ከቢድ መቕጻዕቲ ከም ዝብየን ሓቢሩ። ኣብ ምዕራባዊት ሃገር ናይጄርያ ብዝካየድ ቀቢላዊ ግጭታት ህይወት ብዙሓት ሰባት ከም ዝጠፍእ ዝጠቕሱ ጸብጻባት፣ ነቲ ብሰንኪ ሽበራዊ ጉጅለ ቦኮ ሓራም ዝተፈጥረ ጸጥታዊ ስግኣት የጋድዶ ከም ዘሎ ይገልጹ። ሩስያ ዝተራቐቐ ቴክኖሎጂ ጸረ ሚሳይል ኣብ ሶርያ ክትተክል ምዃና ኣፍሊጣ። ሻም ተወልደ ምሉእ ትሕዝትኡ ኣዳልይዎ ኣሎ፣ ቀጺሉ ቀርብ እዩ። ሩስያ ኣብ ቀረባ እዋን ዝተራቐቐ ቴክኖሎጂ ጸረ ሚሳይል ኣብ ሶርያ ክትተክል ምዃና ሚኒስትሪ ምክልኻል እታ ሃገር ብ25 ሚያዝያ ኣብ ዘውፅኦ መግለጺ ኣፍሊጡ። ракетного удара. На его основе уже внесен ряд изменений в систему противовоздушной обороны страны, что еще больше повысит ее надежность. Российские специалисты ብዘይካዚ ዓቕሚ ቴክኖሎጂ ጸረ ሚሳይል ሩስያ ንምምዕባል ነቲ ኣብ ዝሓለፈ ቀረባ እዋን ኣሜሪካ ኣብ ልዕሊ ሶርያ ዝተኮሰቶ ግን ከኣ ከይተባርዐ ዝተረፈ ቶማሆክ ዝተባህለ ሚሳይል መርመራ ከም ዝካየደሉ ሚኒስትሪ ምክልኻል ሩስያ ሓቢሩ። እዚ ከምዚ ኢሉ እንከሎ ዋንነት ኣብ ሶርያ ዝንቀሳቐሱ ዕጡቓት ዝኾና ክልተ ሰብ ኣልቦ ነፈርቲ ኣብ ሶርያ ዓስኪሩ ብዝርከብ ሰራዊት ሩስያ ከም እተማረኻ እቲ ሚኒስትሪ ወሲኹ ገሊጹ። ብኻልእ ወገን ሩስያ ኣብ ሶርያ ክትተኽሎ ወጢና ዘላ S-300 ዝተሰመየ ጸረ ሚሳይል ኣብ ልዕሊ ነፈርቲ ሓደጋ ምስ ዘውርድ ከተዕንዎ ምዃና እስራኤል ኣጠንቂቓ። ይኹን እምበር እስራኤል ምስ ሩስያ ዝጸንሓ ዲፕሎማስያዊ ዝምድና ብጽቡቕ ይቕጽል ከም ዘሎ ሓቢራ። ኣብ መፋርቕ ናይዚ ወርሒ እዚ ኣብ ልዕሊ ዕላማታት መንግስቲ ሶርያ ዝተኻየደ መጥቃዕቲ ሚሳይል ኣብ መንጎ ሩስያን ሃገራት ምዕራብን ንዝጸንሐ ዘይምቅዳው መሊሱ ከም ዘጋደዶ ተንተንቲ ይእምቱ። ብ25 ሚያዝያ ኣብ ሰሜናዊ ምዕራብ ኢንዶኔዥያ ኣብ ዝርከብ መዕደን ነዳዲ ብዘጋጠመ ሓደጋ ባርዕ ብውሕዱ 15 ሰባት ከም ዝሞቱን ልዕሊ 40 ካልኦት ከም ዝቖሰሉን ተሓቢሩ። እቲ ሓደጋ ንዕደና ነዳዲ ተባሂሉ ዝተዃዕተ ልዕሊ 250 ሜትሮ ዝዕምቀቱ ዒላ መሊኡ ድሕሪ ምፍሳሱ ነበርቲ ናይቲ ከባቢ ነቲ ነዳዲ ንምጉራት ኣብ ዝተኣከብሉ ከም ተኸስተ ዝሓበሩ ሰብ መዚ ኢንዶኔዥያ ጠንቂ ምዝያድ ቁጽሪ ግዳያት ከም ዝኾነ ኣረዲኦም። እታ ዒላ ብዘይሕጋውያን ዓደንቲ ዝተዃዕተት ክትከውን ከም ትኽእል ዝእምቱ ብመሰረት ሰብ መዚ ዕደና ነዳዲ ኢንዶኔዥያ እቲ ሓደጋ ባርዕ ኣብቲ ከባቢ ሽጋራ ብዘትክኹ ዝነበሩ ዝሰዓበ ክኸውን ከም ዝኽእል ገሊጾም። ኣብቲ ብነዳዲ ሃብታም ዝኾነ ከባቢ ሓያሎ ብዘይሕጋዊ መንገዲ ዝተዃዕተ ዒላታት ነዳዲ ከም ዝርከብ መንግስቲ ንምቁጽጻሩ ዝወሰዶ ስጉምታት ድማ ዛጊት ፍረ ከም ዘይተረኽቦ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝገልጹ። ንግዳያት ግጭት ሶርያ ዝኸውን ሰብኣዊ ረድኤት ንምርካብ ዝዓለመ ኣህጉራዊ ዋዕላ ኣብ ብራሰለስ ይካየድ ኣሎ። ሻም ተወልደ ምሉእ ትሕዝትኡ ኣዳልይዎ ኣሎ። ሊድያ ተኽለማርያም ከተቕርቦ እያ። መጻኢ ሶርያን እቲ ዞባን ንምድጋፍ ዝውዕል ፊናንሳዊ ምወላ ንምርካብ ዝዓለመ ኣህጉራዊ ዋዕላ ብተበግሶ ሕቡራት ሃገራትን ኤውሮጳዊ ሕብረትን ካብ 25 ሚያዝያ ኣትሒዙ ኣብ ከተማ ብራስለስ ቤልጁም ይቃናዕ ኣሎ። ኣብቲ ዋዕላ ዝሳተፉ ዘለዉ ወከልቲ ሃገራትን ዘይመንግስታውያን ገበርቲ ሰናይ ትካላትን በቲ ሸውዓይ ዓመቱ ኣቑጺሩ ዘሎ ግጭት ኣብ ውሽጢ ሶርያ ንዝተመዛበሉ ከምኡ እውን ናብ ጎረባብቲ ሃገራት ዒራቕ፣ ሊባኖስ፣ ዮርዳኖስን ቱርክን ተሰዲዶም ንዘለዉ ሶርያውያን ዝውዕል ሰብኣዊ ሓገዛት ዝኸውን ፊናንሳዊ ምወላ ክገብሩ ትጽቢት ይግበር። The opposition with whom we have been working in these years is today more united and ready to sit for negotiating. እንተኾነ ግን ሕቡራት መንግስታት ኣሜሪካን ኤውሮጳዊ ሕብረትን መንግስቲ ባሻር ኣልኣሳድ ስልጣን ምስ ተቃወምቲ ሓይልታት ክማቐል ፍቓደኛ ክሳብ ዘይኮነ ንዳግመ ህንጸት እታ ሃገር ዘድሊ ምወላ ከም ዘይገብራ ይገልጻ ምህላወን እቲ ኣህጉራዊ ዋዕላ ዕላምኡ ክወቅዕ ዘሎ ተኽእሎ ትሑት ምዃኑ እዩ ዝሕበር ዘሎ። ቱርክን ዮርዳኖስን ዝርከበአን ዝበዝሑ ስደተኛታት ሶርያ ኣዕቂበን ዘለዋ ሃገራት እቲ ኩነታት ከቢድ ጾር ኮይንወን ከም ዘሎ ብምሕባር ኣህጉራዊ ሓገዝ ክግበረለን ክጽውዓ ምጽንሐን ይፍለጥ። ኣቐዲሙ ኣብ ዝተኻየደ ተመሳሳሊ ኣህጉራዊ ዋዕላ መብጽዓ ዝኣተዋ ሃገራት ዝዓበየ ክፋል መብጽዐአን ከም ዘይተግበራ እዩ ጸብጻባት ሕቡራት ሃገራት ዘነጽር። በዚ ድማ እዚ ሕጂ ዝካየድ ዘሎ ኣህጉራዊ ዋዕላ እውን ካብ ሃልኪ ማዕከናት ዜና ሓሊፉ ዘምጽኦ ፋይዳ ኣዝዩ ትሑት ምዃኑ እዮም ምስቲ ኩነታት ቅርበት ዘለዎም ተንተንቲ ዝሕብሩ ዘለዉ። ኣብ ፓኪስታን ብ24 ሚያዝያ ንሓይልታት ፖሊስን ጸጥታን ዒላማ ዝገበረ ሽበራዊ መጥቃዕቲ ተኻይዱ። በዚ ኣብ ከተማ ኩዌታ ዝተኻየደ መጥቃዕቲ ብውሕዱ ትሽዓተ ኣባላት ፖሊስ ክቕተሉ እንከለዉ 15 ካልኦት ከም ዝቖሰሉ ሰበ ስልጣን እታ ሃገር ሓቢሮም። ናይዚ ብርእሰ ቅትለት ዝተሰነየ መጥቃዕቲ ሓላፍነት ዝወሰደ ኣካል ዛጊት እኳ እንተዘየለ ሽበራውያን ጉጅለታት ዳዕሽን ጣሊባንን ቀዳሞት ጥርጡራት ኮይኖም ኣለዉ። እቶም ዕጡቓት ኣብ ልዕሊ ዒላማታት ፓኪስታንን ኣፍጋኒስታንን ዘካየድዎ ተደጋጋሚ መጥቃዕትታት ሰብኣውን ጸጥታውን ክሳራታት ከም ዝወርድ ጸብጻባት የረድኡ። ዳዕሽ ብ22 ሚያዝያ ኣብ ኣፍጋናዊት ከተማ ካቡል ብዘካየዶ ርእሰ ቅትለታዊ መጥቃዕቲ ልዕሊ 60 ሰላማውያን ሰባት ከም እተቐትሉ ኣይርሳዕን። ቻይና ኣድላይ ኮይኑ ምስ ትረኽቦ ንጉዳይ ደሴት ታይዋን ምፍታሕ ወታደራዊ ስጉምቲ ክትወስድ ከም እትኽእል ኣጠንቂቓ። ኣማኑኤል ተስፋይ ንዘዳለዎ ዜናዊ ጸብጻብ ዳናይት ገብረሂወት ክተቕርቦ እያ። ኣብ ከባቢ ደሴት ታይዋን ክካየድ ዝቐነየ ወተሃደራዊ ልምምዳት መንግስቲ ቻይና ኣድላይ ኮይኑ ምስ ዝረኽቦ ጉዳይ እታ ደሴት ንምፍታሕ ወተሃደራዊ ስጉምቲ ክወስድ ከም ዝኽእል ንጹር መልእኽቲ ንምትሕልላፍ ዝዓለመ ምዃኑ ኣፈኛ መንግስቲ ቻይና ብ25 ሚያዝያ ኣፍሊጡ። 两岸关系和台海局势啊，由于众所周知的原因啊，趋于严峻复杂啊。那么这个责任啊，在于啊。 እቲ ኣፈኛ ነዚ ዝገለጸ ነቲ ሓይሊ ባሕሪ ቻይና ኣብ ዝሓለፈ ሰሙን ኣብቲ ተኣፋፊ ምዃኑ ዝግለጽ ወሽመጥ ታይዋን ብቐጥታዊ ተኹሲ ዝተሰነየን ሓያሎ ነፈርቲ ኲናት ዝተሳተፎን ወተሃደራዊ ልምምድ ኣመልኪቱ ኣብ ዝቐረበሉ ሕቶ ኣብ ዝመለሰሉ እዩ። መንግስቲ ቻይና ንጉዳይ ናይታ ደሴት ብሰላማዊ መዳይ ንምፍትሑ ከም ዝመርጽ፣ እቶም ንምንጻል ዝጽውዑ ሓይልታት ዘቕርብዎ ዘለዉ ጻውዒትን ዝወስድዎ ዘለዉ ስጉምትታትን ምስ ዝቕጽል ግን፣ መንግስቲ ቻይና ልኡላውነትን መሬታዊ ሓድነትን ቻይና ንምርግጋጽ ሓይሊ ካብ ምጥቃም ድሕር ከም ዘይብል ኣስሚሩሉ። ደሴት ታይዋን ልኡላዊት ኣካላ ምዃና እትገልጽ ቻይና፣ ኣሜሪካ ምስታ ደሴት እተካይዶ ዲፕሎማስያውን ወተሃደራውን ዝምድና ንልኡላውነትን መሬታዊ ሓድነትን ዝጻረር ምዃኑ ብምሕባር፣ ብወተሃደራዊ መዳይ ከይተረፈ ንምፍትሑ ድልውቲ ምዃና ብተደጋጋሚ እያ ከተጠንቅቕ ጸኒሓ። ባይቶ ኣሜሪካ ኣብ ዝሓለፈ ወርሒ ለካቲት ንደሴት ታይዋን ወተሃደራዊ ኣጽዋር ክሸጠላ፣ ምስ መራሒ እታ ደሴት ድማ ዲፕሎማስያዊ ዝምድና ክምስርት ምውሳኑ ይፍለጥ። ጉዳይ ደሴት ታይዋንን ኣሜሪካ ተካይዶ ምትእትታውን ድማ ሓደ ካብ ቀንዲ ንቻይናን ኣሜሪካን ዘተፋንነን ዛዕባ ኮይኑ ከም ዘሎ ተንተንቲ ይገልጹ። ናይ መወዳእታ ዜና። እቶት ሕርሻ ወይኒ ብደረጃ ዓለም ዝተኸስተ ዘይምቹእ ኩነታት ኣየር ከም ዘንቆልቆለ ጸብጻባት ኣመልኪቶም። መሰረት እቶም ጸብጻባት እቲ ፍርያት ኣብ 2017 ብ8.6 ሚእታዊት ከም ዝጎደለ፣ እዚ ድማ ድሕሪ 1957 ዝተሓተ ምዃኑ ተፈሊጡ ኣሎ። ቀንዲ ኣፍረይቲ ናይቲ ጽላት ዝኾና ፈረንሳ፣ ኢጣልያን ስጳኛን ኣብ ዝሓለፈ ዓመት ፍርያተን ኣዝዩ ከም ተሃስየ፣ በዚ ድማ ክገብርኦ ዝጸንሓ መጠን ሰደድ ከጉድልኦ ከም ተገደዳ ተገሊጹ። እናገደደ ዝመጽእ ዘሎ ክሊማዊ ለውጢ ኣብ ጽላት ሕርሻን ባህርያዊ ብዙሕነትን ከቢድ ሳዕቤናት ከኸትል ከም ዝኽእል ክኢላታት ኣከባቢ ከጠንቅቑ ጸኒሖም እዮም። እምበኣርከ ዝኸበርኩም ተዓዘብቲ፣ ነዚ ዕለት ዝተዳለወ ዜና መሰናዶ ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ ምሸት። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ንሎሚ ረቡዕ ዝተዳለወ ዕለታዊ ዜና ስፖርት ይስዕብ። ስፖርታዊ ንጥፈታት ኣብያተ ትምህርቲ ዞባ ማእከል ዝሓለፈ ሰሙን ቀጺሉ ነይሩ። ዝተረኽበ ውጽኢቱ እዚ ዝስዕብ እዩ። ኣብ ኩዕሶ እግሪ ካልኣይ ደረጃ ኣብያተ ትምህርቲ ናይ ርብዒ ፍጻመ ውድድር እየን ኣካይደን። ኣብ ልዕሊ 16 ዓመትን ልዕሊኡን ደቂ ኣንስትዮ ኣስመራ ሓፈሻዊ ንቀይሕ ባሕሪ 3 ብ2፣ ሰምበል ንሰማእታት 1-0 ብዝኾነ ውጽኢት ክረትዐ እንከሎ፣ ኣብ ናይ ደቂ ተባዕትዮ ድማ ቀይሕ ባሕሪ ንባርካ ብፍጹም ቅላዕ 5 ብ4፣ ሓርነት ንልምዓት 1-0 ብዝኾነ ውጽኢት ረቲዐን ናብ ዝቕጽል መድረኽ ሰጊረን። ኣብ ኩዕሶ መርበብ ደቂ ኣንስትዮ ከኣ ኣብያተ ትምህርቲ ደንበ ሰምበል ማይ ነፍሕን መጋጥምተን ብምርታዕ ናብ ዝቕጽል መድረኽ ክሰግራ ከለዋ፣ ኣብ ናይ ደቂ ተባዕትዮ ከኣ ሓላይን ኢብራሂም ሱልጣን ናብ ፍርቂ ፍጻመ ምስጋረን ዘረጋገጻ ኣብያተ ትምህርቲ እየን። ኣብ ኩዕሶ ሰኪዔት ደቂ ኣንስትዮ ደንበ ሰምበል ቀይሕ ባሕርን ኣብ ፍርቂ ፍጻመ ክሰግራ፣ ኣብ ናይ ደቂ ተባዕትዮ ከኣ ማርኮንን ባርካን ተዓዊተን ኣለዋ። በዚ መሰረት ኣብ ኩዕሶ እግሪ ዕድመ 16 ዓመትን ልዕሊኡን ደቂ ኣንስትዮ ቀይሕ ባሕሪ ኣንጻር ሰማእታት ንደረጃ፣ ኣስመራ ሓፈሻዊ ኣንጻር ሰምበል ከኣ ንዋንጫ ዝራኸባ ክኾና ከለዋ፣ ኣብ ናይ ደቂ ተባዕትዮ ከኣ ባርካ ኣንጻር ልምዓት ንደረጃ፣ ቀይሕ ባሕሪ ኣንጻር ሓርነት ከኣ ንዋንጫ ክጻወታ እየን። ኣብ ኩዕሶ መርበብ ደቂ ኣንስትዮ ሰማእታት ኣንጻር ባርካ ንደረጃ፣ ደንበ ሰምበል ኣንጻር ማይ ነፍሒ ከኣ ንዋንጫ ክጻወታ እየን። ኣብ ናይ ደቂ ተባዕትዮ ከኣ ባርካ ኣንጻር ይስሐቅ ተወልደመድህን ንደረጃ፣ ሓላይ ኣንጻር ኢብራሂም ሱልጣን ከኣ ንዋንጫ ክራኸባ እየን። ኣብ ኩዕሶ ሰኪዔት ደቂ ኣንስትዮ ምስ እንምልከት፣ ባርካ ኣንጻር ቅድስቲ ማርያም ደረጃ ክጻወታ፣ ደንበ ሰምበል ምስ ቀይሕ ባሕሪ ኣብ ፍጻመ ክራኸባ እየን። ኣብ ናይ ደቂ ተባዕትዮ ከኣ ሰማእታት ኣንጻር ይስሐቅ ተወልደመድህን ደረጃ፣ ማርኮን ኣንጻር ባርካ ከኣ ንፍጻመ ክጻወታ እየን። እዚ ግጥም እዚ ኣብ ቅነ ስፖርት ተምሃሮ ዞባ ማእከል እዩ ክካየድ። ኣብ ውድድር ማውንቴን ባይክ እውን እዞም ዝስዕቡ ተቐዳደምቲ ተዓዊቶም ኣለዉ። ኣብ ማእከላይ ደረጃ ደቂ ኣንስትዮ ሲልቫና ዮሃንስ ካብ ደቡባዊ ምብራቕ፣ ሚለና ያፌት ካብ ጋላ ነፍሒ፣ ሜላት ገብሩ ካብ ደቡባዊ ምብራቕ ዕዉታት ክኾና፣ ኣብ ናይ ደቂ ተባዕትዮ ከኣ ኤስሮም እስቲፋኖስ ካብ በሪኽ፣ ሚልክያስ ማእከለ ካብ ደቡባዊ ምብራቕ፣ ዮሃንስ ይስሐቅ ካብ ደቡባዊ ምዕራብ ብምዃን ተዓዊቶም። ኣብ ካልኣይ ደረጃ ደቂ ኣንስትዮ ከኣ ኤደን ግርማይ ካብ ኢብራሂም ሱልጣን ዕውቲ ክትከውን፣ ኣይዳ ዮሴፍ ቅድስቲ ማርያም፣ ዳናይት ፍጹም ካብ ጻዕዳ ክርስትያን ከኣ ተኸቲለንኣ ንውድድረን ዛዚመን። ካብ ናይ ደቂ ተባዕትዮ ትሕቲ 16 ዓመት ከኣ ናታን ሙሴ ካብ ሰማእታት ዕዉት ክኸውን፣ ኣሮን ሃብተማርያም፣ ኢብራሂም ሱልጣን፣ ሄኖ ሳምሶም፣ ይስሐቅ ተወልደመድህን ከኣ ተኸቲሎሞም። ኣብ ናይ ዕድመ 17 ዓመትን ልዕሊኡን ከኣ ኤቨን ጎይቶም ካብ ቤት ትምህርቲ ልምዓት ተዓዋቲ ክኸውን፣ ኣማን ዓይኖም ሓላይ፣ ሳይሞን ሰንጋል ኣስመራ ሓፈሻዊ ብምዃን ከም ዝተዓወቱ ካብ ህዝባዊ ርክባት ሚኒስትሪ ትምህርቲ ዞባ ማእከል ዝተረኽበ ሓበሬታ ኣነጺሩ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።